መርሓባ ክቡራት ተዓዘብቲ፣ እዚ እቲ ወትሩ ቀዳም እትከታተልዎ መደብ ሳይዳ እዩ። ክሳዕ ፍጻሜ መደብና ምሳና ክትኮኑ ተስፋ ንገብር። ሳይዳ ኣብዚ እዋንዚ ብሓድሽ መልክዕ፣ ብሓድሽ ኣወዳድባ እያ ትቐርብ ዘላ። እታ ልምድቲ ሳይዳ ኣብ ቦታኣ ሃልያ ቀጺላ፣ ሸውሃት ሳይዳ ሃናጺ ዝኾነ መግብን ኣሰራርሕኡን፣ ዓይኒ ሳይዳ ክእረም ዘለዎ፣ ከም መዘኻኸሪ ኣብ ከተማ ዝረአ፣ ከምኡውን ቅዲ ሳይዳ መንእሰያት ቅዲ ህይወተን ንኸስተኻኽላ ኢሂን ሚሂን ባይታ እትፈጥር። ናይ ሎሚ ኣጋይሽ ኣብ ምልጋስ ደም ዝነጥፋ ደቂ ኣንስትዮን ጓል ኣንስተይትን ምልጋስ ደምን ኣብ ትሕቲ ዝብል ኣርእስቲ ኢና ከነቕርቦ። ቀዳመይቲ ዕድምቲ ነዚ መደብ ኣብ ቅድሚት ምሳይ ዘላ ወይዘሮ ሰኔት ኣወልኬር ትበሃል። ናብኣ እምበኣር ከስግረኩም፣ ሓቢርና ንከታተል። ወይዘሮ ሰኔት ኣወልኬር፣ የቐንየለይ ስለቲ ፍቓደኛ ኮንኪ ዕድል ዝሃብክኒ ብስም መደብ ሳይዳ። ሰኔት፣ ብዛዕባኺ ድሕረ ባይታኺ ክፈልጥ ተዓዛባይ፣ እንታይ ኢኺ ተማሂርኪ? ደረጃ ትምህርትኺ ከመይ ረኺብክዮ እቲ ስራሕ? እንታይ እዩ ኣበርክቶኺ ኣብዚ ባንክ ደም? ሕራይ፣ የቐንየለይ ማና። ኣቐዲመ ብመደብ ሳይዳ ነዚ መደብ እዚ ምድላውኩም ብሽመይን ብሽም ወከልቲ ናይ ደቂ ኣንስትዮ ለገስቲ ደም ኣብዚ ምሳይ ዘለዋን ኮይነ ከመስግነኩም እደሊ። ቀጺለ እውን ንማሕበር ወለንታውያን ለገስቲ ደም ነዚ መደብ እዚ ከወሃህዱ ኣወሃሂዶም ነዚ ዕድመ ምግባሮም፣ ብፍላይ ከኣ ኣደ ወንበር ማሕበር ኣለም ከመስግና እደሊ ማለት እዩ። ካልእ ከም ድሕረ ባይታ ናተይ እንተ ደኣ ኮይኑ፣ ኣነ ናይ ላቦራቶሪ ቴክኖሎጂ እየ ተማሂረ። CLS ኣብዚ ዩኒቨርሲቲ ኣስመራ ብዲግሪ ተመሪቐ። ብድሕሪኡ ናይ ማስተርስ ዲግሪ ካብ ጀዚራ ዩኒቨርሲቲ ኣብ ሜዲካል ላቦራቶሪ ማስተርስ ዲግሪ ኣለኒ ማለት እዩ። እሱ እዩ እቲ ባክግራውንድ ናተይ። ኣብ ሃገራዊ ባንክ ደም ካብ 2005 ምስ ተመደብኩ እየ። ኣብኡ መጀመርያ ከም ናይ ላቦራቶሪ ሓላፊት ነይረ። ብድሕሪኡ ግን እቲ ዝበዝሐ ዕድመይ ናይ ብቕዓት ምቁጽጻር ናይቲ ብላድ ባንክ ኮይነ ይሰርሕ ኣለኹ ስጋዕ ሕጂ ማለት እዩ። መዓስ ኢኺ ደም ለጊስኪ? እስኪ መጀመርያ ኢኺ ደም ዝለገስክሉ ኣበይ እዩ? ከመይ እዩ ነይሩ እቲ ኩነታት? ከም መእተዊ ክኾነና፣ ምናልባት ድሕረ ባይታ ናይ ልግሲ ደም ኣብ ኤርትራ እንተበልና እውን ጽቡቕ መስለኒ። ልግሲ ደም ኣብ ኤርትራ ነዊሕ ግዜ ዝገበረ እንድዩ። ካብ ኣብ ግዜ ቃልሲ ካብ 1976 ዓመተ ምህረት እዩ ተጀሚሩ ልግሲ ደም ኣብ ኤርትራ። ኣብ ግዜ ቃልሲ ኣብ ሆስፒታላት ንዝተወግኡ ወይ ደም ንዘድልዮም ዝኾነ ዝደመየ ሰብ ካብ ለገስቲ ኣብቲ ከባቢኻ ዘለዉ ዓይነት ደም ፈሊጥካ ካብኦም ቀዲሕካ ነቲ ዘድልዮ ሰብ ይወሃብ ነይሩ። ሕጂ ከምኡ ክኸውን ከሎ፣ ብድሕሪኡ ግን ልክዕ ከምዚ ኣብዚ ዘሎ ባንክ ደም፣ ብደረጃ ባንክ ደም እውን ኣብ ግዜ ቃልሲ ተጀሚሩ ነይሩ ማለት እዩ። እሱ እንታይ እዩ? ኣብ 1984 ባንክ ደም ቆይሙ ኣብ ኦሮታ ሆስፒታል ዓራርብ ማለት እዩ። ኣብኡ ናይ ዝተፈላለያ ሆስፒታል፣ ኣብቲ ዓቢ ሆስፒታል እቲ ላቦራቶሪ እውን ማዕረ ማዕሪኡ እቲ ሕክምና እናማዕበለ ኣብ ህዝባዊ ግንባር ይኸይድ ስለ ዝነበረ፣ ባንክ ደም ቆይሙ። እቲ ባንክ ደም እንታይ እዩ ሕጂ? ኣብ ባንክ ደም እቲ ቀንዲ ዘድሊ ኣተዓቓቕባ ናይ ደም እዩ። ሕጂ ንምዕቃብ ደም 24 ሰዓት ዝሰርሓ ረፍሪጀሬተራት ክህልዋኻ ስለ ዘለወን፣ እሳተን ሕጂ እቲ መጀመርያ እንታይ ይግበር ነይሩ? መጀመርያ ኣብዚ ብኬሮሲን ብላምባ ትሰርሕ ፍሪጅ ነይራ። ብኡ ጌርካ ደም ካብቲ ከባቢ ዘሎ ኢና ነምጽእ ነይርና። ሕጂ ካብ ከባቢ ክብል ከለኹ ክፍልታት ወይ ከዓ ኣሃዱታት ነይረን። ንኣብነት ቤት ትምህርቲ ሰውራ፣ እንዳ ዜና፣ እዚ ኢደ ስራሓት ገለ ካብኡ እናኸድካ ደም ኣምጺእካ ኣብ ረፍሪጀሬተር ትዕቅቦ። ካብኡ ከዓ ነተን ናይቲ ሆስፒታል ትካላት እቲ ዘድልየን ህጹጽ ኣብ ናይ ደም፣ ንህይወት ንምድሓን ደም ከድልየን ከሎ ካብቲ ባንክ ደም ናይቲ ኦሮታ ላቦራቶሪ ይወስዳ ነይረን ማለት እዩ። ስለዚ እዚ ክኸውን ከሎ እቲ ባክግራውንድ ንምልጋስ ደም ኣብታ ናተይ እንድሕር ክኣቱ ኮይና ከዓኒ፣ ልግሲ ደም ከም ዝበልክዎ ቅድም ስለ ዝነበረ፣ ኣነ ኣብ 82 መወዳእታ ኣቢለ ይመስለኒ ኣብኡ እየ ልግሲ ደም ጀሚረ። እሱ ከዓ እንታይ ነይሩ፣ ኣብ ሕክምና ኣብ መጥባሕቲ ኣሃዱ ኣብ ዝሰርሓሉ ዝነበርኩ ኦፕሬሽን ግበር ነይሩ። እሱ ውግኣት መፂኦምና ናይ ከብዲ መጥባሕቲ ይግበር ነይሩ። ሕጂ ምስ ዶክተር ብርሃና እየ ነይረ ከም ተሓጋጋዚት ናይ OR። ኣብኡ እንከለና ሕጂ ሓደ ኣብ ሾክ ይኣትወና፣ ሓደ ብፃይ መጥባሕቲ እንዳተኻየኸዶ ከሎ ኣብ ሃለፍታ ይኣቱ። ኣብ ሃለፍታ ምስ ኣትወ፣ ደሙ ምስ ዓቀንናዮ፣ ትሒቱ ምስ ረኣናዮ፣ ኣጋጣሚ ኣነ ዓይነት ደመይ ይፈልጥ ስለ ዝነበርኩ O ፕላስ እዩ ነይሩ። እቲ ውጉእ ናህና እውን እቲ ብፃይና O ፕላስ ስለ ዝነበረ፣ ውፅእ ኢለ ካብታ መጥባሕቲ እታ ደም ተቐዲሐ ኣብኡ ከለኹ ሂብናዮ፣ እቲ ህይወት ከነድሕኖ ክኢልና ማለት እዩ። ሕጂ እታ ናይ መጀመርያ ዝሃብኩላ ደም ብኸምዚ ትመስል ነይራ ማለት እዩ። ኣብ ሜዳ ክሳዕ ሽዱሽተ ግዜ ሂበ። ብድሕሪኡ ግን ኣብዚ ብዙሕ ኣይሃብኩን፣ ከም ክጀሃረሉ ዝኽእል ናይ ደም ህያብ ኣይኮነን፣ ግን ብመጠኑ ሓሓሊፈ ደም ይልግስ ነይረ ማለት እዩ። እንታይ የጋጥመኩም ነይሩ ጸገም ኣብዚ ምልጋስ ደም ኣብ ሜዳ? ቀንዲ ኣርእስትና እሱ ኣይኹን፣ ከም ካብ ተላዕለ ግን ንእግረ መገዲ ክንጠቕሶ፣ እንታይ ጸገም የጋጥመኩም ነይሩ ኣብ ምዕቃቡ? ኤሌክትሪክ የድልየካ፣ ቀጻሊ ዋሕዚ ኤሌክትሪክ ዘይትረኽበሉ ግዜ ክህሉ ይኽእል። እንታይ ትጣበቡ ነይርኩም? ኣበየናይ እዋን ከ ደም ምልጋስ የድሊ ነይሩ ብጻዕቂ? ከም ተበግሶ ኣብ ገድልሲ ወይ ከዓ ኣብ ግዜ ቃልሲ፣ እቲ ኩሉ ኣብኡ ዘሎ ተጋዳላይ ጓል ኣንስተይቲ ትኹን ደቂ ተባዕትዮ ውፉይ ንህይወቱ ስለ ዝኾነ ደም ክትልግስ ኢልካዮ ተጓይዩ ዝመጸካ። ሕጂ ጸገማት ኣይነበረን ማለት እንድዩ፣ ተጓይዩ ዝመጸካ። ምኽንያቱ ዝደሚ ዘሎ ብጻዩ፣ ኣብ ኣፍ ሞት ዘሎ ብጻዩ ንኸድሕን ይጓየ እዩ። እዚ ግዳይ ዝቐለለ ነገር፣ ኩሉ ሰብሲ ህይወቱ ንኸሕልፍ እዩ ኣብ ቃልሲ ዘሎ። ከምኡ ስለ ዝኾነ እቲ ብጻይነት ዝብል ኣምር ከኣ ስለ ዘሎ፣ ንዝኾነ ይኹን ብጻዩ ኣብ ኲናት ዝተሃስየ ህይወቱ ንኸይትሓልፍ ዝከኣለካ ጻዕሪ ኢኻ ትገብር። ከምኡ ስለ ዝኾነ ደም ምልጋስ ከም ንእሽተይ ነገር እዩ ዝወስዶ። ካብ ስርሑ መጺኡ፣ ካብ ዝኾነ ይኹን ቦታ መጺኡ እዮም ዝልግስ ነይሩ። ደቂ ኣንስትዮ ይኹና፣ ደቂ ተባዕትዮ ይኹና። ሕጂ ተጓይዩ ህይወት ሰብ ንምድሓን ስለ ዝኾነ ብዙሕ ናይ ደም ሕጽረት ኣየጋጥመካን እዩ። ከድካ ደም ክትቀድሕ ኣብ ዝኾነ ኣሃዱ እውን ተበግሶታት ብጣዕሚ ጽቡቕ እዩ ነይሩ። ንኣብነት ከም ዝበልክዎ ሕጂ ኣብ 80ታት፣ ካብ 84 ኒንዮ 80፣ ሕጂ ባንክ ደም ስለ ዝነበረ እንዳኸድና ኣብተን ኣሃዱታት ከድና ደም ክንቀድሕ ከለና ይጓየዩ። ተጓይዮም መጺኦም እዮም ዝቐድሑኻ፣ ዝቕድሑ ነይሮም ማለት እዩ። ሕጂ ጸገማት ኣይነበሮን። ሄሞግሎቢን ዋላ ሕጂ ሓደ ሓደ ግዜ ካብ 12 ንላዕሊ እንዲና ንቐድሕ ነርና። ምስ ጻዕቂ ኩናት ገለ ግን ዋላ 11 ከሎ ይቕዳሕ፣ ይቐድሑ፣ ንቐድሖም። ገሊኡ እውን እቲ ኢንተርቫል፣ እቲ ግዜ ናይ ዝለገሰሉ፣ ኣብዚ ሕጂ፣ ኣብዚ እዋን፣ ኣብዚ ምዕቡል ግዜ 3 ወርሒ ንደቂ ተባዕትዮ፣ 4 ወርሒ ንደቂ ኣንስትዮ ኢና ንብል። ኣብኡ ከምኡ ኣይንኽተሎን ኢና ነርና። ምኽንያቱ ህይወት ንምድሓን ስለ ዝኾነ፣ ኣብ ዝኸድካዮ ግዜ ዳርጋ ይልግስ እዩ ነይሩ ሰብ። ኣብ ጽዕጹዕ ኩነታት እውን መዓልቱ ከይኣኸለ ኣብ ክልተ ሰሙን፣ ኣብ ሰለስተ ሰሙን ዝልግሱ ሰባት እውን ነይሮም እዮም፣ እንድሕር ደኣ ተደላይነት ሃልይዎ ማለት እዩ። ከምዚ ነይሩ፣ ህይወት ንምድሓን ስለ ዝኾነ። ኣብቲ ናይ ምዕቃብ ነገር ከም ዝበልክዎ፣ ረፍሪጀሬት መጀመርያ ብላምባ ትሰርሕ ረፍሪጀሬተር እናተኸታተልካ፣ ምኽንያቱ 24 ሰዓት ኣብ ፍሪጅ ክቕመጥ ስለ ዘለዎ፣ እቲ ቴምፕሬቸር ኮንትሮል እናገበርካ ብላምባ ትሰርሕ ረፍሪጀሬተር ጌርና ንቕምጥ ነርና። ብድሕሪኡ ግን እዚ ናይ ጸሓያዊ ጸዓት እውን ተተኺሉ ነይሩ ሜዳ። ብጸሓያዊ ጸዓት ዝሰርሓ ረፍሪጀሬተር ነይረን፣ ብእኡ ጌርና ንዕቅቦ ነርና ማለት እዩ። ካብኡ እቲ ኣብቲ ዝድለየሉ ቦታ ይኸይድ ነይሩ ማለት እዩ። ሕጂ እቲ ጸሓያዊ ጸዓት ኣብቲ ማእከላይ ላቦራቶሪ ጥራይ ዘይኮነ እውን ኣብ ናይ ግንባር ላቦራቶሪታት እውን ከምኡ ብላድ ባንኪን ደሓር ተጀሚሩ ነይሩ። ድሕሪ 88፣ 89 ንኣብነት ኣብ ግንባር ናቕፋ፣ ኣብ ግንባር ሓልሓል ብጸሓያዊ ሰዓት ዝሰርሓ ረፍሪጀሬተራት ተኺለን ደም ንምዕቃብ ይግበር ነይሩ ማለት እዩ። ሕጂ ብኸምዚ ኣገባብ እቲ ናይ ደም ድልየትን ወይ ከዓ ደም ምልጋስን ብደም ህይወት ሰብ ናይ ምድሓን ተግባራት ዝግበር ዝነበረ ኣብ ግዜ ናይ ቃልሲ ማለት። ስለዚ ብዙሕ ዘጋጥም ሽግር ኣይነበረን። ጽቡቕ ተበግሶታት እዩ ነይሩ ክብል እደሊ ማለት እዩ። እዚ ጸሓያዊ ጸዓትሲ ቅድም ኣብ ግዜ ቃልሲ ከይተረፈ ህዝባዊ ግንባርስ ጀሚራቶ ተኣታትያቶ ነይራ ማለት እዩ። ሕራይ፣ ሕጂ ንዝሕዝክዮ ዘለኺ ስራሕ ክንኣቱ፣ እስከ ምስኡ ኣላልይና። እዚ ዘለኽዮ ስራሕ፣ ምቁጽጻር ብቕዓት። ሕጂ እንታይ ኢኹም ትቆጻጸሩ? እንታይ ማለት እዩ እቲ ብቕዓት ደም ክንብል ከለና? ዓይነት ደም ከ ብዛዕባኡ እስከ ኣረድእና። እወ፣ እንታይ እዩ ሕጂ፣ ደም ምልጋስን ደም ምስግጋርን ካብ ሰብ ናብ ሰብ እንድዩ። ደም ካብ ሰብ ወሲድካ ነቲ ሓደ ዘድልዮ ደም ኢና ንህብ ዘለና ማለት እዩ። ሕጂ ኣብዚ፣ እቲ ኣብ ደም ምልጋስ እቲ ብቕዓት ዝበሃል ወይ ኳሊቲ ማኔጅመንት ሲስተም ኣገዳሲ እዩ ማለት እዩ። ምኽንያቱ ደም ክንህብ ከለና ውሕስቲ፣ ጽቡቕ ብቕዓት ዘለዋ ደም ናብቲ ዘድልዮ ሰብ ክትበጽሕ ክትክእል ኣለዋ ማለት እዩ። ስለዚ ከምኡ ስለ ዝኾነ ካብቲ ናይ መጀመርያ ናይ ምጉስጓስ፣ ካብ መጀመርያ ካብ ምጉስጓስ ኣትሒዝካ ክሳዕ እታ ደም ኣብቲ ሕሙም በጺሓ ነቲ ሕሙም ክትሕግዞ ምእንቲ ኩሉ ኣብቲ ፕሮሰስ ናቱ ወይ ኣብቲ መስርሕ ናይዚ፣ ብቑዕ ዝኾነ ኣካያይዳ ክትከይድ ኣለዋ። ምኽንያቱ ሓደ ውሕስነት ክህልዋ ኣለዎ። ዝኾነ ይኹን ሕማም ይኹን ወይ ዘየድሊ ሳዕቤን ነቲ ሕሙም ከይበጽሖ ምእንቲ፣ ነቲ ሕሙም ጥራይ ደይኮነ እውን ነቲ ለጋስ ደም እውን ካብ መጀመሪኡ ክልግስ እንተ ደኣ ኮይኑ ንሱ እውን ብቑዕ ኮይኑ ንዕኡ ጥዕንኡ ደይሃሲ ነቲ ሕሙም ከኣ ምእንቲ ክሕግዞ ስለ ዝኾነ፣ እቲ ብቕዓት ሕጂ ካብቲ ጎስጓስ ናይ ልግሲ ደም ኣትሒዝካ ክሳዕ እታ ኣብታ ሕሙም ትበጽሕ ናይ ብቕዓት ወይ ከዓ ናይ ኳሊቲ ማኔጅመንት ሲስተም ኣካያይዳ ንገብር ማለት እዩ። ሕጂ ኣብዚ እንታይ እዩ ብዙሕ ነገራት ኣለና፣ ፕሮሲጀራት ንኽተሎ ማለት ስታንዳርድ ኦፕሬቲንግ ፕሮሲጀር ንብሎ። ፕሮሲጀራት ኣብ ነብሲ ወከፍ ጉዕዞ ናይታ ደም ካብ መጀመርያ ክሳዕ እታ መወዳእታኣ ክንክተሎ ዘለና ብቕዕቲ ክትከውን፣ ውሕስቲ ክትከውን፣ ንለጋስ ደም ከይንሃሲ፣ ነቲ ተቐባል ደም ከኣ ክንጠቕሞ ምእንቲ። ሕጂ እዚ ኣዚና ነብለሉ ማለት። ሕጂ ኣብዚ እንታይ እዩ ዝግበር? መጀመርያ እቲ ለጋሲ ደም ብቕዓቱ ብዝኾነ ይኹን መንገዲ ማለት እዩ፣ ሚዛኑ ይኹን፣ ትሕዝቶ ደሙ እኹል ድዩ፣ ኩነታት ጥዕንኡ፣ ገለ ጸገማት ከይህልዎ ኣለዉ እቶም ክኢላታት ንዕኡ ዝከታተሉ፣ ብእኡ ሓሊፉ ንዕኡ እውን ከይህሰ ማለት እዩ። እታ ደም ትቕዳሕ፣ ክትቅዳሕ ኮላ እውን ብቑዕ ኣቀዳድሓ ማለትሲ ደም ንዝኾነ ይኹን ነገር ቅሉዕ እዩ። ንኣብነት ባክቴርያል ኮንታሚኔሽን ክህልዎ ይኽእል። ስለዚ ኣብቲ ምቕዳሕ እውን ጽፉፍ ኣቀዳድሓ፣ ዝኾነ ይኹን ሕማም ንኸይተመሓላልፍ ምእንቲ ጽፉፍ ኣቀዳድሓ ይኸውን። ምስ ተቐድሐ እውን እቲ ዝግባእ መርመራታት ይግበረሉ። ሕጂ እተን ቀንዲ ብWHO ሪኮመንድ ዝኾና ናይ HIV መርመራ፣ ናይ ሄፓታይትስ B መርመራ፣ ናይ ሄፓታይትስ C፣ ናይ ወይቦ B ን C ንብሎ ማለት እዩ። ካልኣይ፣ ናይ ራብዓይ ናይ ሲፍልስ፣ እዚአን ቀንዲ ተመርሚረን ክበጽሓ ከም ዘለወን። ኣብቲ ናይ ኣመራምራን እውን ቅኑዕ ዝኾነ ፕሮሲጀር ክንክተል ከም ዘለና፣ እቲ ዝለዓለ ወይ ከዓ እቲ ክንገብሮ ንኽእል ዝለዓለ መመርመሪ ኣቑሑት ክህልወና ከም ዘለዎ እዚታት ንቆጻጸር ማለት እዩ። ካልእ እውን እቲ ላቦራቶሪ ናህና ስታንዳርዱ ዝሓለወ ኮይኑ ነዚ መርመራ እዚ ብቑዕ ክኸውን፣ እዚ ወላ ምስ ናይ ደገ ላቦራቶሪ ናይ ኤክስተርናል ኳሊቲ ኮንትሮል ንገብር ማለት እዩ። ድሕሪኡ እታ ደም እውን ኣብ ዝተፈላለየ ኮምፖነንትስ ንብሎም፣ እቶም ቀያሕቲ ዋህዮታት ደም ድዩ እቲ ፕላዝማ ወይ እቶም ፕላትሌትስ ፈላሊና ነቲ ሕሙም እታ ተድልዮ ኣካል ንክቐርብ ይግበር ማለት እዩ። ስለዚ ሕጂ ኣብዚ ኩሉ ፕሮሰሳት እዚ እቲ ብቕዓቱ ዝሓለወ ደም ናብ ሕሙም ክበጽሕ ከም ዘለዎ ምግባርን ምቁጽጻርን እዩ እቲ ናይቲ ኳሊቲ ዲፓርትመንት ስራሕ ማለት እዩ። ሕጂ ብኸምዚ ኣገባብ እታ ደም ኣብቲ ዝግባኣ ሰብ ንኽትበጽሕ ኢና ንገብር ማለት እዩ። ስለዚ እቲ ኳሊቲ ማኔጅመንት ሲስተም ኣብ ብላድ ትራንስፊዥን ሰርቪስ ኣገዳሲ ኣካል እዩ ማለት እዩ። ምኽንያቱ ውሕስቲ ደም ናብቲ ሕሙም ንኽትበጽሕን ካልእ ሳዕቤናት ንሕሙም ከየምጽኣሉ። ከም ገለ ኣጋጣሚ ኮይኑ እቲ ዝለገሰ ደም ካብዘን ክትጥንቀቐለን ኣለካ ዝበልክየን ዓይነት ሕማማት፣ ሕሙም ኮይኑ እንተጸኒሑኸ፣ ነቲ ደም ከይተጠቐምኩም ጉሒፍኩሞ ጥራሕ ዲኹም ሱቕ ትብሉ? ነቲ ዝለገሰኸ እንታይ ይግበር? መርመራ ተገይሩ፣ ዝኾነ ይኹን ካብዘን ዝበልናየን ሕማማት እንድሕር ደኣ ተረኺቡሉ፣ እቲ ናይ ካውንስሊንግ ሲስተም ኣለና፣ ካውንስለርስ ኣለዉ። ኣቐዲሞም እቲ ዶነር ወይ ከዓ እቲ ለጋሲ ደም ንገለ ቅሉዕ ከይከውን፣ ንገለ ሕማማት ኣጸቢቖም ጽቡቕ ገይሮም ይህን ምሂን ይበሃሃሉ እንድዮም። ኣጋጣሚ ኮይኑ ከዓኒ ገለ ሕማማት እንድሕር ደኣ ጸኒሕዎ ካብዘን ንብለን ዘለና፣ በቶም ካውንስለርስ መሰረት ወይ ከዓ እቶም ካውንስለርስ ኣብዚ እውን ኣለዉ፣ ባዕሎም ክገልጽዎ ይኽእሉ እዮም። ግን እንታይ ንገብር? እቲ መልሶም ይንገሩ ብግቡእ። መልሶም ይንገሩ፣ ተነጊሮም ከዓ ናይ ሕክምና ሓገዛት ክገብሩ ከም ዘለዎም ምኽርን ማዕዳን በቶም ካውንስለርስ ይወሃቦም ማለት እዩ። ስለዚ ኣብቲ ዝግብኦ ናይ ሕክምና ኣካል ከይዶም ምስ ሓኪም ዘለዎም ጸገማት ተራእዮም ወይ እውን መርመራ እውን ካልእ ደጊሞም ክድገመሎም እውን ይኽእል፣ ሕክምናዊ ሓገዝ ክገብሩ ከም ዘለዎም ምኽርን ማዕዳን ይወሃቦም እዩ ማለት እዩ። ሕራይ፣ ጽቡቕ። ኣብ ገለ፣ ከም ገለ ግጉይ መረዳእታ ዘሎ ይመስል ኣብዚ ሕብረተሰብ። ክንደይ ዝኣክል ደም ይልገስ? እቲ ባንክሲ ክንደይ ዝኣክል ደም ኣለዎ? ሓደ። ካልእ፣ ክገዝእ ንዝደሊኸ ትሸጡ ዲኹም? ክንገዝእ ደሊና፣ ካብ ቤተሰብኩም ኣምጽኡ ጥራሕ ኢሎምና ዝብል ክስታይ ኣሎ። ሕጂ እዛ ዕድል እዚኣ ተጠቒምክሲ እንታይ ሓበሬታ ተመሓላልፊ ኣብዚ ሕብረተሰብ? ኣብዚኣ ክብለን ዝደሊ፣ ዓይነት ልግሲ ደም መጀመርያ ሰለስተ ዓይነት እንድዩ። እቲ ሓደ ወለንታዊ፣ እቲ ቀዳማይ፣ እቲ ዝድፍኣሉ ወይ ከዓ ውሑስ ዝኾነን ንደፍኣሉን ማለት እዩ። እቲ ካልኣይ እዚ ስድራ ቤታዊ ወይ ከዓ መተካእታ ልግሲ ደም ንብሎ እዩ። እቲ ሳልሳይ ከዓ ዝሽየጥ ዓይነት ልግሲ ደም ኣሎ። እዚ እንታይ ማለት እዩ? ሕጂ ገለ ሰባት ንረብሓ ወይ ንገንዘብ ኢሎም ደሞም ይሸጡ እዮም ማለት እዩ። ሕጂ እዚ ቅቡል ኣይኮነን። ምኽንያቱ እዚ ቅቡል ዘይኮነሉ ከዓ እቲ ሰብ ነታ ደም እንድሕር ንገንዘብ ኢሉ ዝልግሳ ሃልዩ፣ ዝኾነ ይኹን ኩነታት ናቱ እቲ ዝበልናዮ ዓንተቦይ ኣቐዲምና ኩነታት ጥዕንኡ ይኹን ካልእ ብግልጺ ክገልጸልካ ኣይክእልን እዩ፣ ይሓብኣልካ። ስለዚ እታ ደም ውሕስቲ ኣይትኸውንን እያ ማለት እዩ። ስለዚ ኣይንደፍኣሉን ኢና፣ ብመንግስቲ ኤርትራ ወይ ከዓ ብሚኒስትሪ ጥዕና ዘይንቕበሎ ዘይድፍኣሉ እዩ ማለት እዩ። ሕጂ እቲ ቀንዲ ንሕና ንደፍኣሉ እቲ ወለንታዊ ልግሲ ደም እዩ። እቲ ናይ ስድራ ቤታዊ እውን ቁሩብ ኣሎ። ውሑድ፣ ሕጂ ኣብዚ ናይ 2-3 ዓመት ስታትስቲክስ እንድሕር ደኣ ክንሪኦ ኮይንና ትሕቲ 5% እዩ ዘሎ ስድራ ቤታዊ ልግሲ ደም። እቲ መብዝሕትኡ ልዕሊ 95% ወለንታዊ ልግሲ ደም እዩ ዘሎ። ሕጂ እቲ ወለንታዊ ልግሲ ደም ውሑስ ኮይኑ ነቲ ሕሙም ካብ ዝኾነ ይኹን ሕማም ነጻ ምዃኑ ኣረጋጊጽና ንህቦ ማለት እዩ። ስለዚ እዚኣ ክትድፍኣላ ዘለዋ እያ። ዝኾነ ይኹን ሰብ ብወለንትኡ ደም ክልግስ እንተ ደኣ ኮይኑ ኸዓ ኩሉ ኩነታት ጥዕንኡ ድሓብኣሉ ምኽንያት የለን። ምኽንያቱ ብወለንትኡ ህይወት ሰብ ከድሕን ተበጊሱ ስለ ዘሎ ነቲ ዘድሕኖ ሰብ ጥዑይ ደም ክህቦ ኢሉ እዩ ዝሓስብ። ከምኡ ስለ ዝኾነ፣ ሰናይ ተግባር ስለ ዝኾነ፣ እቲ ወለንታዊ ልግሲ ደም እዩ ዝድፍኣሉ። ስለዚ ወለንታዊ ልግሲ ደም ኣብ ሃገርና ካብዛ 95 እውን ናብ 100% ንኽትበጽሕ እዩ እቲ ድልየትና። ስለዚ ዝኾነ ይኹን ደም ክልግስ ዝኽእል ሰብ ኣብ ገግዜኡ መጺኡ እንተ ደኣ ለጊሱ፣ እዚ ሕጽረት ደም ዝበሃል እውን ኣይህሉን። ብሓፈሽኡ እቲ ናይ ኩነታት ልግሲ ደም ኣብ ኤርትራ ወይ ከዓ ክንደይ ደም የድልየና ንዝበልክኒ፣ ከም ታርጌትና ኣብ ኤርትራ 10,000 ክሳብ 15,000 ደም ወይ ከዓ እዘን ዩኒትስ ኦፍ ብላድ ንብለን፣ እዘን ሳንጣታት ናይ ደም የድሊ ንብሎ። እዚ ብሓፈሽኡ ስታትስቲክስ ዘውፃናዮ ማለት እዩ። ግን ክሳዕ ሕጂ ከባቢ 10,000 ንበጽሕ ኣለና ናብኡ ገጽና። ኣብ ዝሓለፈ 2-3 ዓመት 9,000 ገለን 8,000 ገለ ነይሩ። ሕጂ ጋና ኣብዚ 10 ወርሒ 9,000 በጺሕና ኣለና። ኣይ ሆፕ ዓሰርተ ገለ ሽሕ ልዕሊኡ ክንሓልፍ ማለት እዩ። ሕጂ እቲ 12,000 እንድሕር ደኣ በጺሕናዮ፣ 1,000 ንወርሒ ንብል እንዲና፣ 1,000 ንወርሒ 12,000 ክሳብ 15,000 ንምሉእ ሃገር የድሊ ንብል፣ ልዕሊኡ እውን ክኸውን ይኽእል እዩ ማለት እዩ። ሕጂ ኣይበጻሕናዮን ነይርና፣ ክንበጽሖ ግን ተስፋ ንገብር። ይመሓየሽ ኣሎ እቲ ግዜ። ሕጂ ኣብዚኣ ዝበልኮን 10,000 ንበጽሕ ንኸውን ኢና ኣብዚ ዓመት እዚ ማለት እዩ። እሱ እዩ እቲ ጠለብ። ጠለብ ደም ምስ ኩነታት ናይ ሕክምና ምእላይ እንዳበዝሐ ክኸይድ ይኽእል እዩ። ንኣብነት ፍሉይ ናይ መጥባሕቲ ክስታያት እንድሕር ትገብር ኮይንካ ብዙሕ መጥባሕትታት እንተ ደኣ ኣድልዩ ብዙሕ ደም ከድሊ ይኽእል እዩ። ሓደ ሓደ ግዜ እውን ገለ ናይ ኣክሲደንት ወይ ከዓ ሓደጋታት ኣብ ዝበዝሓሉ፣ ኲናት ኣብ ዘድልየሉ ዝህልወሉ ግዜ እውን ብዝሒ ደም ከድልየካ ይኽእል እዩ። ኣብ ከምዚ ሕጂ ካብቲ ኖርማል ዓመታዊ ኢልካ ዘውፃእካዮ ስታቲስቲክስ ክበዝሕ እውን ይኽእል እዩ ማለት እዩ። ስለዚ እቲ ናይ ደም ድሌትና ከምኡ እዩ ዝመስል። ካልእ እዚ ናይ ሽጡልና ዝብሉ ግን ደም ኣይሽየጥን እዩ ብባንኪ ደም። ደም ብነፃ እዩ ዝወሃብ። ብነፃ ካብ ወለንታውያን ለገስቲ ደም ንቐድሖ፣ ብነፃ ከዓ ንዝኾነ ይኹን ሕሙም ንህቦ ማለት እዩ። ስለዚ ደም ኣይሽየጥን እዩ። ተሸይጡልና ዝብል ደም ሓሶት እዩ። ብነፃ ኢና ንህቦ ማለት እዩ። እቲ ወፃኢታት ናይ ደም ንኹሉ ዝበልናዮ መመርመሪኡን ንኹሉ እቲ መስርሑን ከማን ቀሊል ነገር ኣይኮነን። እታ ባግ ንርእሳ ብዶላር እያ ትመፅእ። እቲ ንዕኡ ነዚ ሕማማት መመርመሪ ዝመፅእ ቀመማት ኣዝዩ ክቡር እዩ። ክንሪኦ ከለና ሕጂ ዋጋ ናይ ሓንቲ ሳንጣ ደም ናይ ሕጂ ስታቲስቲክስ ዝተገበረ ኣይኮነን፣ ምናልባት ቅድሚ ዳርጋ 10 ዓመት ኣቢሉ ክኸውን እዩ፣ 57 ዶላር በፂሓ ነይራ። ምናልባት ሕጂ ዝያዳ እውን ክኸውን ይኽእል እዩ ማለት እዩ። 57 ዶላር ትበፅሕ። እዚ ግን ንህዝብና ብነፃ ኢና ንህቦ። ዕላማ ናይ ሃገራዊ ባንኪ ደም ውሑስን ብቑዕን ዝኾነ ደም ንዝኾነ ይኹን ደም ተድልዮ ሰብ ኣብ ኤርትራ ዘሎ ኣብ ናይ ህዝባዊ ሕክምና ይኹን ወይ ከዓ ኣብ ናይ መንግስታዊ ሕክምና ይኹን ኣብ ናይ ፕራይቨት ብነፃ ህይወት ንምድሓን ወይ ከዓ ካብ ዝኾነ ይኹን ሓደጋ ንምድሓን ብነፃ ደም ምቕራብ እያ። ከምኡ ስለ ዝኾነ ከዓ ኩሉ ደም ወይ ከዓ ትሕዝቶ ደም ንዝኾነ ይኹን ሕሙም ብነፃ ኢና ንህብ። ዝኽፈል ነገር የለን፣ ኣይንሸይጥን ኢና ማለት እዩ፣ ኣይሽየጥን። ማሕበር ወለንታዊ ለገስቲ ደም ኣለዋ፣ ከምኡውን ነርስታት ኣለዋ። ብወለንታ ዝዕድሉ ሰባት እውን ሓያለይ መፂኦም ኣለዉ። ናብኦም ክንሰግር ኢና፣ ክነብርየኪ ኢና። እሞ እንታይ ኣሎ ተሪፉ ትብልዮ? ዕድል ክበኪ ሓንቲ፣ ናብኦም ክንሰግር እሞ ክንምለሰኪ ኢና። እንታይ ኣሎ ክትሕብርና ትደሊ? እወ፣ መቸም ኣነ በዛ ኣጋጣሚ እዚኣ ክሕብራ ዝደሊ፣ ከም ኣብ ስታትስቲክስ ኣጋጣሚ ሪኦ ነይረ፣ ወለንታውያን ለገስቲ ደም ደቂ ኣንስትዮ ኣብ ሃገርና ኣብዘን ክልተ ሰለስተ ዓመት ኣብ ዝረኣኽዎ ዳርጋ ከባቢ 30 ካብ ሚእቲ ኣሎ። ኣብ ገሊኡ ዓመት 36፣ ኣብ ገሊኡ ዓመት 32፣ ከምኡ እናበለ ብሓፈሽ ኣብ ኣቨሬጅ 30፣ 31 ካብ ሚእቲ ኣሎ ማለት እዩ። ስለዚ ደቂ ኣንስትዮ ኣብ ሃገርና ቅሩባት ማለት ወለንታውያን፣ ብጉሳት ንልግሲ ደም እየን። እዚ ከዓኒ ኣብ ኩለን ደቂ ኣንስትዮ ክሰርጽ ተስፋ ገብር። ናይ ብሓቂ የሐጉሳኻ እየን። ብፍላይ ኣብዚ ቤት ትምህርትታት ክትከይድ ከለኻ ኣብዚ እተን ደቂ ኣንስትዮ ተጓይየን እየን ዝመጻ። ስለዚ እዚ ክቕጽል ኣለዎ። ከም ደቂ ኣንስትዮ እቲ ዝግብኣና ንገብር ኣለና። ዝያዳ ግን ኣብ ገግዚኡ ከኣ ለገስቲ ክንከውን ክላቦ ደሊ። ንደቂ ኣንስትዮ ጥራይ ዘይኮነ በዚ ኣጋጣሚ እዚ ንኹሎም ኣብ ምልጋስ ደም ዕድመ ዘሎ ኩሉ ኤርትራዊ ወለንታዊ ኮይኑ ደም ክልግስን ሰኣን ደም ትሓልፍ ህይወት ኣብ ኤርትራ ንኸይትህሉ በዚ ኣጋጣሚ እዚ ንኹሉ ሰብ መልእኽተይ ከሕልፍ ይደሊ። ካልእ እዚ ወለንታውያን ለገስቲ ደም ከኣ ከም ዝበልክዮ ብጣዕሚ ጽቡቕ ስራሓት እንዲ ዝካየድ ዘሎ። እዚ ብወለንታውያን ለገስቲ ደም ዝካየድ ዘሎ ንጥፈታት ከኣ ኩላህና ክንድግፎን ኣብዚ ናይ ወለንታውያን ልግሲ ደም ማሕበር ተሳትፎ ክዓብን፣ ቀጻሊ ልግሲ ደም ክህሉ፣ ውሑስ ዝኾነ ደም ንህዝብና ምእንቲ ከነቕርብ፣ ቀጻሊ በብቲ ዝግብኣና ንደቂ ኣንስትዮ ኣብ ኣርባዕተ ወርሒ፣ ንደቂ ተባዕትዮ ከኣ ኣብ ሰሰለስተ ወርሒ እንዳመጻና ደም እንድሕር ደኣ ለጊስና፣ ሕጽረት ደም ስለ ዘይህሉ፣ ንህዝብና ክንሕግዝ ኩላህና ክንቅረብን ክንብገስን ክላቦ ደሊ። ክንምለሰኪ ናብኣ ጽንሑ እሞ እንዳተመላላእና ከኣ ክንከይድ። ኣደ መንበር ማሕበር ወለንታውያን ለገስቲ ደም ኣላ ኣብዚ ወይዘሮ ኣለም በርሀ ብጓል ካስትሮ እያ ትፍለጥ። እቲ ካስትሮ ብኸመይ እዩ መጺኡ ካልእ ግዜ ከነዕልለሉ ኢና። ሕራይ ወይዘሮ ኣለም የቐንየለይ እሞ እስኺ ኣደ መንበር ናይዚ ማሕበር ወለንታውያን ለገስቲ ደም ኣለ። ከምዚ ክብሎ ዝጸናሕኩ፣ ከመይ እዩ እዚ ማሕበር ከተረድእና? መዓስ ቆይሙ? ክንደይ ዝኾኑ ኣባላት ኣለዉ? ኣብዚ ማሕበር እዚ ዝተጠርነፋ ደቂ ኣንስትዮ ክሳብ ክንደይ እየን? ተወፋይነተን ድዩ ካልእ? ሕራይ፣ መጀመርታ የቐንየለይ ማና። ካብዚ ቀጺለ፣ ከምቲ ሰነት ዝበለቶ፣ ኣብ ባንኪ ደም እኹልን ውሑስን ደም ክህሉ ኩሉ ግዜ እቲ ማሕበር ጻዕርታት ዘካይደሉ እዩ። ሓደ ሓኪም መጥባሕቲ ክገብር፣ ሓራስ ደም ኣብ ዘድልያ እዋን ክጠልብ ከሎ እኹልን ውሑስን ደም ክህሉ እቲ ናህና ጻዕርናን እቲ ንገብሮ ኩሉ ምንቅስቓሳትናን። ስለዚ ዜጋታት ኣብ ልግሲ ደም ዘለዎም ኣፍልጦ ንኽዓቢ፣ ቁጽሮም ክብ ንኽብል ከኣኒ ኩሉ ግዜ ጻዕርታት ምስ ኣካየድና ኢና። ስለዚ ቁጽሪ ወለንታውያን ደም ኣባላት ማሕበር ከኣ ብሃገር ደረጃ፣ ብዞባ ማእከል ጥራይ ዘይኮነ፣ ብሃገር ደረጃ ክዓብየሉ ዝኽእል ኩነታት ኩሉ ግዜ እቲ ማሕበር ምጽዓረ እዩ። እዚ ማሕበር ኣብቲ መጀመርታ ክቖም ከሎ ኣብ 2006 ናይ RH ኔጋቲቭ ዋሕዲ ስለ ዝነበረ፣ ዋሕድታት የጋጥም ስለ ዝነበረ፣ ብክለብ እዩ ጀሚሩ መጀመርታ ክጅምር ከሎ። ድሕሪኡ ግን እቶም RH ፖዘቲቭ እውን ኣድላይነቱ ስለ ተራእየ፣ እሳቶም ንባዕሎም ከኣኒ ቁሩብ ተወዳዲቦም ክጅምሩ ምስ ጀመሩ፣ ድሕሪኡ ግን ኣድላይነቱ እንዳዓበየ ምስ ከደ፣ ካብቲ ክለብ ዝነበረሉ ናብ ማሕበር ዓብዩ ብቕዋሙ ዝኸይድ ማሕበር ኮይኑ ኸዓ ይነጥፍ ኣሎ። መጀመርታ ኣብቲ 2006 ዝበልናዮ RH ኔጋቲቭ እዮም ኣቑሞሞ ነይሮም። ድሕሪኡ ግን እቶም RH ኔጋቲቭን RH ፖዘቲቭን ከዓ ኣብ 2009 ተጠርኒፎም ነቲ ናይ ልግሲ ደም ክነጥፎ ጀሚሮም። ድሕሪኡ ግን እቶም ክልቲኦም RH ኔጋቲቭን ፖዘቲቭን ከዓኒ ተጠርኒፎም ከዓኒ ኣብ 2013 ከዓኒ ብወግዒ ማሕበር ቆይሙ። ሕጂ እዚ ማሕበር እዚ እቲ ጸጋማይን የማናይን ጎኒ ናይ ባንክ ደም እዩ። ኩሉ ግዜ ኣብ ባንክ ደም ውሑስ ደም ንኽህሉ ቀጻሊ ጎስጓሳት እዩ ዝገብር። ኣብ ኣብያተ ትምህርቲ፣ ኣብ ትካላት እንዳኸደ፣ ኣብ ዝተፈላለየ እንዳኸደ እዩ ጎስጓሳት ዝገብር። ኣብዚ እዋን እዚ ክትሪኦ ከለኻ፣ ብፍላይ ኣብ ናይ ኮቪድ ዝነበረሉ እዋናት ዘይተጸበናዮ ብብዝሒ እዩ ህዝቢ ናብ ባንክ ደም ውሒዙ። እቶም መብዛሕትኦም ኣባላትና ክትሪኦም ከለኻ ሕጂ ኣብዚ እዋን እዚ መንእሰያት እዮም። ሕጂ ደቂ ኣንስትዮን ደቂ ተባዕትዮን ኢልካ ክትፈላሊ እቲ ቁጽሪ ከማን የጸግመካ እዩ። ዳርጋ ማዕረ እዩ ትብለሉ እዋናት ኣሎ። ብፋሚሊ ስድራ ቤተን ገሊአን ምስ ሸሞንተ ደቀን ኣለዋና ኣባላት። ሕጂ ኣጋጣሚ ኣይጠዓመንን ኣይመጻን። ብማሕበራት ብሃማደኤ ኣብ 8 መጋቢት ዝግበር እውን ብምሉአን ናይ ሃማደኤ ከዓኒ ተሓጋገዝትን ተሓባበርትን ናህና እየን። ቀዳማይ ዙርያ፣ ካልኣይ ዙርያ፣ ካድር ሳልሳይ እንዳተባህለ እውን እንዳተጠርነፉ ናብዚ ማሕበር እንዳዋሕዙ እዮም መጺኦም ዘለዉ። ስለዚ ጓል ኣንስተይቲ ከምቲ ኣብ ቃልስና ዝረኣናዮ ከም ባህሊ እንዳተወራረሰ እዩ ዝኸይድ ዘሎ። ኣብ ዝኾነ ይኹን ንህዝቢ ዘድሊ ድዩ፣ ንሃገር ዘድሊ ድዩ፣ ንመንግስቲ ዘድሊ፣ ጓል ኣንስተይቲ ኣብ ኩሉ ግዜ ኣብ ቅድመ ግንባር ምስ መጸት እያ። ክቡራት ተዓዘብቲ፣ ደቂ ኣንስትዮ ኣብ ምልጋስ ደም እዛ ክትከታተልዋ ዝጸናሕኩም ቀዳመይቲ ክፋል እያ ነይራ። ዝመጽእ ቀዳም ካልኣይቲ ክፋል ሒዝና ክንመጸኩም ኢና። ሕጂ ግን እታ ወትሩ እትቐርብ ሸውሃት ሳይዳ ናይ ምግቢ፣ ብድሕሪኡ ዓይኒ ሳይዳ፣ ኣብ መወዳእታ ኸኣ ቅዲ ሳይዳ ክህልዋና እየን።